ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ትግራይ ብሄራዊ ሓዘን መርድእን ዝኽርን ሰማእታት ይካየድ ምህላው፣ ኣብ ዓዲግራት 12 ፈተና ክወስዱ ዝቐነዩ ተምሃሮ ብሓደጋ መኪና ህይወቶም ምስኣኖም፣ ቀዳማይ ሚኒስትር ኣብይ ኣሕመድ ኢትዮጵያ ብዛዕባ ኣፍ ደገ ባሕሪ እትረኽበሉ ኣመልኪቱ ንፓርላማ ሃገሩ ዝሃቦ መብርህን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣፍ ደገ ባሕሪ ምርካብ ንኢትዮጵያ ግቡእ ዘተ ዘድልዮ ጉዳይ ህላወ ምዃኑ ገሊጹ። ኣብ ዝተፈላለየ ኣጋጣሚታት ዕላዊ ብዘይኮነ መንገዲ ክግለጽ ዝጸንሐ ኢትዮጵያ ናብ ባሕሪ መተሓላለፊ ናይ ምርካብ ተኽእሎኣ ሕጂ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንኣባላት ባይቶ ወከልቲ ህዝቢ ኣብ ዝሃቦ መብርህን ብመንገዲ ቴሌቪዥን ብመልክዕ ዶኩሜንታሪን ናብ ዝተዘርግሐ ቪድዮ ንቓልዕ ወፂኡ ኣሎ። ኢትዮጵያ ድሕሪ ናጽነት ኤርትራ ቅድሚ 30 ዓመታት ኣብ ኣፍሪቃ እታ ዝዓበየት ብመሬት ዝተኸበት ሃገር እያ ኮይና። ብድሕሪ እዚ እታ ሃገር ወደብ እታ ንእሽቶ ጎረቤት ሃገር ዝኾነት ጅቡቲ ንንግዲ ኣታውን ወጻእን እያ እትጥቀም። እቲ ቀዳማይ ሚኒስትር ኣብቲ ሕጂ ሂብዎ ዘሎ መግለጺታት ቀይሕ ባሕርን ኣባይን መሰረት ዕብየትን ውድቀትን ኢትዮጵያ ኮይኖም ካብ ኢትዮጵያ ዘይፈላለዩን ምስ ኢትዮጵያ ዝተኣሳሰሩን እዮም ኢሉ። እዚ ናይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ መደረ ብቐጥታ ንኤርትራ ዝዓለመ እኳ እንተዘይኮነ፣ ኣብ ዝሓለፈ ዓመታት ዝተመሓየሸ ዝምድና ክልቲአን ሃገራት ክጎድእ ከም ዝኽእል ግን ብዙሓት ስክፍታታቶም ይገልጹ ኣለዉ። ኣብ ዝሓለፈ ርሑቕ ዓመታት ኢትዮጵያ ኣፍ ደገ ባሕሪ ንምውሓስ ወግዓዊ መግለጺ እኳ እንተዘይነበራ፣ እታ ሃገር ድሕሪ ምምጻእ ቀዳማይ ሚኒስትር ኣብይ ኣሕመድ ነቲ ዝዓነወ ሓይሊ ባሕራ ዳግማይ ከም ዘበራበረቶ ይፍለጥ። ቀዳማይ ሚኒስትር ኣብይ ኣሕመድ ኤርትራ፣ ጅቡትን ሶማሊላንድን ከም ኣማራጺታት ሕቶ ኣፍ ደገ ባሕሪ ብምዝርዛር ነዚ ናይ ኢትዮጵያ ጠለብ ንምዕዋት ዘለዎም ግጭት ዘይብሉ ሰላማዊ ኣማራጺታት መብርሂ ሂቡ ኣሎ። ቀዳማይ ሚኒስትር ኣብይ ኣሕመድ ትማሊ ዓርቢ 13 ጥቅምቲ 2023 ንኣባላት ባይቶ ብዛዕባ ቀይሕ ባሕርን ኣድላይነት ቀይሕ ባሕርን ኣመልኪቱ ዝሃቦ መደረ ንኣስታት 45 ደቓይቕ ዝቐጸለ ኮይኑ፣ ኢትዮጵያ ኣፍ ደገ ባሕሪ ክትረኽበሉ እትኽእል ኣማራጺታት ድማ ክዝርዝር እዩ ተሰሚዑ። ኢትዮጵያ ንኸባቢኣ ንዝርከባ ሃገራት ምንጪ ማይ ምዃና እቲ ቀዳማይ ሚኒስትር ከዘኻኽር እንከሎ፣ ሩባ ተከዘ ናብ ኤርትራን ሱዳንን፣ ሩባ ኣባይ ናብ ግብጽን ሱዳንን፣ ሩባ ባሮ ናብ ደቡብ ሱዳን፣ ሩባ ኦሞ ናብ ኬንያ፣ ሩባታት ጋናሌ ዳዋን ዋቢ ሸበለን ናብ ሶማልያ ካብ ኢትዮጵያ ከም ዝብገስ ክጠቅስ እንከሎ፣ ብተወሳኺ ናብ ጅቡቲ ዝወስድ መስመር ማይ ብዋጋ ኢትዮጵያ ዝተሃንጸ ምዃኑ ብምግላጽ፣ ኣብ ከባቢኣ ዘለዋ ሃገራት ንኢትዮጵያ ጽሩይ ማይ እትህብ ሃገር ከም ዘየላ ኩሉ ተቐባሊ እዩ ክብል እንከሎ፣ ኢትዮጵያ ናብ ቀይሕ ባሕርን ህንዳዊ ውቅያኖስን ንምብጻሕ ዘቕረበቶ ሕቶ ግቡእ ምዃኑ ብምግላጽ፣ ናትኩም ንካፈል ናትና ግን ኣይትሕተቱ ዝብል ኣበሃህላ ቁኑዕ ኣይኮነን ክብል እዩ ተዛሪቡ። ንሱ ኣብ መግለጺኡ ቀጺሉ፣ ናብ ቀይሕ ባሕሪ ክንቀርብ ኣለና፣ ሓደ ካብ ሓይልታት ዓለም ኢና ድሕሪ ምባሉ፣ ናብ ቀይሕ ባሕሪ ብኸመይ ክንቀርቦ ኣለና ንዝብል ሕቶ ግና ብቕትለትን ኲናትን ክኸውን የብሉን ኢሉ። ንሱ ኣስዒቡ፣ ብቕትለትን ውግእን ክፍጸም የብሉን፣ ሓቂ ምኽሓድ እውን ቁኑዕ ኣይኮነን ኢሉ። ቀዳማይ ሚኒስትር ኣብይ ኣሕመድ ካብ ታሪኽ ብተወሳኺ ኣገዳስነት ባሕሪ ብመንጽር ኣቃውማ ህዝቢ ክጠቅስ እዩ ተሰሚዑ። በዚ መንገዲ ኣብ ኤርትራን ጅቡትን ዝርከቡ ብሄር ዓፋር፣ ከምኡ እውን ኣብ ሶማልያ፣ ኬንያን ጅቡትን ዝርከቡ ኣባላት ብሄረ ሶማል ድሕሪ ምጥቃስ፣ ማይ ውቅያኖስ ክረኽቡ ናይ ኢትዮጵያ ሶማል እንታይ ጸገም ኣለዎ? ስለምንታይ ንበይኖም ይፍለዩ? ክብል እዩ ሓቲቱ። ኢትዮጵያ ነቲ ወደብ ንምርካብ ኣማራጽታት ከም ዝረኣየትን ብዛዕባ ካብ ካልኦት ወገናት ዝመጸ መልሲ እኹል መብርሂ እኳ እንተዘይሃበ፣ እቲ መልሲ ግና ኣይፋልን ስክፍታ ኣለናን ዝብል ምዃኑ እዩ ገሊጹ። ከም ግብረ መልሲ ኢትዮጵያ ካብ ግድብ ሕዳሴ፣ መንገዲ ኣየር ኢትዮጵያን ኢትዮ ቴሌኮምን ብርክታት ክትህብ ዘለዋ ድሌት እዩ ገሊጹ። ንሱ ወሲኹ፣ ግድብ ሕዳሰ ክንካፈል ምባልና ስቕ ኢልና ኣይኮናን ኢልና፣ የዋጽኣና እዩ፣ ኣስተውዒልናሉ እውን ኢና ክብል እንከሎ፣ ሕጂ ዘለና መሪሕነት ክንዘራረብ ኣለና። ብወፍሪ፣ ብምክፋል፣ ብልቓሕ ዝኣመሰለ ምርጫታት ክረአ ኣለዎ። ኣይንዛረበሉን ኢና ዝብል ነገር ግን ጌጋ እዩ ክብል እዩ ተዛሪቡ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ ኢትዮጵያ ወደብ ዘይብላ ብመሬት ዝተኸበት ምዃና፣ ኣብ ኣፍሪቃ ሓያል ሃገር ናይ ምዃና ዓቕሚ ድሩት ከም ዝገበረ ብምጥቃስ፣ ናይታ ሃገር ናይ ባሕሪ ወደብ ኣማራጺታት ክዝርዝር እዩ ተሰሚዑ። ኣብይ ኢትዮጵያ ኣብ ክፍሊት ወደብ እተውጽኦ መጠን ገንዘብ ኣዝዩ ልዑል ምዃኑ ክጠቅስ እንከሎ፣ እዚ ገንዘብ ኣብ ነፍሲ ወከፍ 3 ዓመት ንህንጸት ግድብ ሕዳሰ ክውዕል ከም ዝኽእል እዩ ሓቢሩ። ቀዳማይ ሚኒስትር ኣብይ ኣሕመድ ንዘይላን ከም ኣማራጺ ወደባት ኢትዮጵያ ቀዳምነት ክህቦ እንከሎ፣ ወደብ ዘይላ ኣብ ዞባ ምዕራባዊ ሶማሊላንድ ዝርከብ ኮይኑ፣ ምስ ወሽመጥ ዓደን ዝዳወብ እዩ። እዚ ወደብ እዚ ናብ ዶብ ጅቡቲ ኣዝዩ ዝቐረበ ኮይኑ፣ እዛ ወደባዊት ከተማ ድማ ካብ ዶብ ኢትዮጵያ ብሃረሪ ኣቢሉ ሒደት ኣማኢት ኪሎ ሜተራት ርሒቑ እዩ ዝርከብ። እቲ ካልኣይ ዝተጠቕሰ ኣማራጺ ድማ ወደብ ጅቡቲ እዩ። ወደብ ጅቡቲ ኣብዚ እዋን 90 ሚእታዊት ንግዲ ሰደድን ኣታዊን ኢትዮጵያ ይካየደሉ ዘሎ ኣብ ዓለም ካብ ዘለዉ ኣገደስቲ ጽዑቓትን ወደብን ኮይኑ ኣሎ። ካልእ ድማ ወደብ ኣዱሊስ ኣብ ኤርትራ እዩ። ኣዱሊስ ካብ ምጽዋዕ ኣስታት 40 ኪሎ ሜትር ርሒቓ ኣብ ቀይሕ ባሕሪ እትርከብ ጥንታዊት ወደባዊት ከተማ እያ። እዚ ወደብ እዚ ናብ ኢትዮጵያ እውን ቀረባ እዩ። ቀጺሉ ቀዳማይ ሚኒስተር ምጽዋዕን ዓሰብን እዩ ኣልዒሉ። እዘን ክልተ ወደባውያን ከተማታት ኣብ ሰሜናውን ደቡባውን ክፋል ቀይሕ ባሕሪ ኤርትራ ዝርከባ ኮይነን ናብ ዶብ ኢትዮጵያ እውን ዝቐረባ እየን። ንሱ ብዛዕባ ዓሰብን ምጽዋዕን ኣመልኪቱ ኣብ ዝተዛረበሉ፣ ንሕና ግድን ብምጽዋዕ ወይ ዓሰብ ዘይኮነ ዝብል መርገጺ የብልናን። ንሕና እንደልዮ መስተንፈሲ ኣፍ ደገ ጥራይ እዩ። መስተንፈሲ ኣፍ ደገ ብዕድጊ ይኹን ብልቓሕ ብዝኾነ ይኹን መንገዲ እንተመጺኡ ንሕና ንደልዮ ኢና ክብል እንከሎ፣ ብተወሳኺ እቲ ቀዳማይ ሚኒስተር ምስ ካልኦት ሃገራት ምውህሃድን ብፌደሬሽን ወይ ኮንፌደሬሽን ኣቢልካ ምልውዋጥ መሬትን ኣፍ ደገ ባሕሪ ንምውናንን ካብቶም ኣማራጺታት መንገድታት ምዃኑ ኣብሪሁ። እቲ እናወሰኸ ዝኸይድ ዘሎ ብዝሒ ህዝቢ ኢትዮጵያ ዘሻቐሎ ዝመሰለ ቀዳማይ ሚኒስተር ኣብይ ኣሕመድ ኣብ መደርኡ ነዚ ጉዳይ ብተደጋጋሚ ክጠቕሶ እዩ ተሰሚዑ። ኣብ ዩኒቨርሲቲ ዓዲግራት ሃገራዊ ፈተና 12 ክፍሊ ክወስዱ ዝቐነዩ ተምሃሮ ዝጸዓነት መኪና ድሕሪ ምግልባጣ ሽዱሽተ ተምሃሮ ህይወቶም ክስእኑ እንከለዉ ካልኦት ብዙሓት ድማ ከም ዝቖሰሉ ተገሊጹ። እታ ካብ ዩኒቨርሲቲ ዓዲግራት ዝተበገሰት ኣውቶቡስ ብመንገዲ ሓውዜን ትጓዓዝ ኣብ ዝነበረትሉ እዋን ኣተበ ኣብ ዝበሃል ከባቢ ናብ ሓደ ቢንቶ ከም ዝጸደፈት ተገሊጹ ኣሎ። ኣብ ትግራይ ድሕሪ 4 ዓመት ናብ ዩኒቨርሲቲ ዘእቱ ሃገራዊ መዛዘሚ ፈተና 12 ክፍሊ ካብ 10 ጥቅምቲ ክወሃብ ከም ዝቐነየ ይፍለጥ። ኣብ መቐለ ዝርከብ መወከሲ ሆስፒታል ዓይደር በዚ ሓደጋ ብከቢድ ዝተጎድኡ ተምሃሮ ክትትል ሕክምና ይገብር ኣሎ። ኣብ ሆስፒታል ዓይደር ስፔሻሊስት መጥባሕቲ ዶክተር ፋሲካ ዓምደ ስላሴ ኣብ ዩኒቨርሲቲ ዓዲግራት ዝነበሮም ፈተና 12 ክፍሊ ወዲኦም ናብ ከባቢ ዓብዪ ዓዲ ናብ ገዝኦም ኣብ ዝኸድሉ ዝነበሩ እዋን እዚ ሓደጋ ከም ዘጋጠመ ንቢቢሲ ገሊጹ ኣሎ። ዶክተር ፋሲካ ነዛ ማዕከን ኣብ ዝሃቦ ቃል፣ ክሳብ ሕጂ ናብ ሆስፒታልና ብኸቢድ ዝተጎድኡ ሸውዓተ ተምሃሮ መጺኦም ኣለዉ። ኣብ ርእሶም መስበርቲ ዘለዎምን መድመይቲ ዘጋጠሞምን ተምሃሮ ተቐቢልና ንሕክም ኣለና። ሽዱሽተ ተምሃሮ ከም ዝሞቱ እውን ሓበሬታ በጺሑና ኣሎ ኢሉ። እዞም ግዳያት ክሳብ 20 ክሊ ዕድመ ዝርከቡ መንእሰያት ከም ዝኾኑ ዝሓበረ ዶክተር ፋሲካ፣ ሰብ ሞያ እቲ ሆስፒታል ብኸቢድ ንዝተጎድኡን መስበርቲ ንዘጋጠሞምን ተምሃሮ ክትትል ሕክምና ይገብሩ ከም ዘለዉ ሓቢሩ። ናብ ክፍሊ ጽዑቕ ክንክን ሕክምና ዝኣተዉ ኣመና ዝተጎድኡን መጥባሕቲ ዘድልዮምን ግዳያት ከም ዘለዉ እውን ጠቒሱ። ሃገራዊ ፈተና 12 ክፍሊ ኣብ ትግራይ ኣብ ዝርከባ ኣርባዕተ ዩኒቨርሲታት ማለት ዩኒቨርሲታት መቐለ፣ ዓዲግራት፣ ኣኽሱምን ራያን ክወሃብ ዝቐነየ ኮይኑ፣ ተምሃሮ ፈተና ምስ ወድኡ ብመጓዓዝያ እተን ዩኒቨርሲታት ናብ ገገዝኦም ክምለሱ መደብ ተታሒዙ ከም ዝነበረ ምንጭታት ገሊጾም። እታ ዋንነት ናይ ዩኒቨርሲቲ ዓዲግራት ከም ዝኾነ ዝተገልጸት ኣውቶቡስ ልዕሊ ዓቐን ጽዒና ከም ዝነበረት እውን እቶም ምንጭታት ብተወሳኺ ሓቢሮም። እቲ ሓደጋ ምስ ኣጋጠመ ዝቖሰሉ ናብ መቐለ መወከሲ ሆስፒታል ዓይደር ዘግዓዘ ወለንተኛ ዮሃንስ ጻድቕ፣ ኣብ ዩኒቨርሲቲ ዓዲግራት ፈተና ክወስዱ ዝቐነዩ ካብ ተንቤን ከባቢኡን ዝመጹ ተምሃሮ ልዕሊ ዓቐን ኣብታ ኣውቶቡስ ተጻዒኖም ከም ዝነበሩ እዩ ሓቢሩ። ኣብ ትግራይ ነቶም ኣብቲ ን2 ዓመት ዝተኻየደ ኲናት ህይወቶም ዝሰኣኑ ኣባላት ሓይልታት ትግራይ ንምዝካር ብሄራዊ ሓዘን ከም ዝእወጅ ኣቐዲሙ ብዝወጸ መሰረት፣ ካብ ሎሚ 14 ጥቅምቲ ንግሆ ኣትሒዙ እቲ መደብ ስነ ስርዓት ዝኽሪ ከም ዝጀመረ ተፈሊጡ። እቲ መደብ ዝኽርን ምንጋር መርድእን ኣብ መላእ ዓለም ዝርከቡ ተጋሩን ፈተውቶምን ንግሆ ሰዓት 7 ነቶም ህይወቶም ዝሰኣኑ ብናይ 1 ደቂቕ ሓበራዊ ጸሎት ሕልና ዘኪሮም። ኣብ ከተማ መቐለ ህዝቢ ከካብ ገዛውቱ ወጺኡ ናብ ኣብያተ ክርስቲያናት ብምኻድ ጸሎተ ዝኽሪ ኣካይዱ። ኣብቲ ኣብታ ከተማ ኣብ ዝርከብ ሓወልቲ ሰማእታት ዝተረኽቡ ወከልቲ ናይቶም ህይወቶም ዝኸፈሉ ኣባላት ሓይልታት ትግራይ፣ ፖለቲካዊ ሰልፍታትን ሰብ መዚ ግዝያዊ ምምሕዳር ትግራይን ኣኽሊል ዕምባባ ኣንቢሮም። ክልላዊ ባንዴራ ትግራይ ካብ ወጋሕታ ኣትሒዛ ትሕት ኢላ ዝተሰቕለት ኮይና፣ ኣብ ጎደናታት ነቲ መዓልትን ሃዋህውን ዘንጸባርቕ ዝተፈላለዩ ኣሳእልን ጭርሖታትን ተሰቒሎም ይረኣዩ። ብመሰረት እቲ ተታሒዙ ዝነበረ መደብ፣ ስድራ ናይቶም ኣብቲ ኲናት ህይወቶም ዝሰኣኑ ብወግዒ ተረዲኦም ኣለዉ። ግዝያዊ ፕሬዚደንት ምምሕዳር ክልል ትግራይ ጌታቸው ረዳ፣ ብሄራዊ ሓዘን መርድእን ዝኽሪ ሰማእታት ትግራይን ካብ ትማሊ ኣትሒዙ ብወግዒ ከም ዝተኣወጀ እዩ ኣፍሊጡ። ብዝሒ ስውኣት ካብ ምግላጽ ዝተቖጠበ ጌታቸው ረዳ፣ ካብቲ ተሰዊኡ ዘሎ ናይ ርብዒ ርብዒ እውን እንተዝስዋእ ረዚን እዩ ኢሉ። እዚ ሎሚ ዝጀመረ ብሄራዊ ሓዘን ን3 መዓልቲ ዝቕጽል ምዃኑ ይፍለጥ። ኣብ ዝተፈላለየ ከባቢታት ትግራይ፣ ብፍላይ ድማ ኣብ ዝሓለፉ ሳምንታት፣ መርድእ ናይቶም ኣብ መንጎ ሓይልታት ትግራይን ብሰራዊት ኤርትራን ምልሻታት ክልል ኣምሓራን ዝተሓገዘ ሰራዊት ኢትዮጵያን ን2 ዓመት ዝተኻየደ ኲናት ዝሞቱ ኣባላት ሓይልታት ትግራይ ንቤተሰቦም ብዝተፈላለየ መንገዲ ክንገር ከም ዝጸንሐ ይፍለጥ። ኣቐዲሙ ከም ዝተገልጸ፣ ብዘይስሩዕ ብዝተወሰነ ድማ ብስሩዕ ብዝመስል መንገዲ ክንገር ድሕሪ ዝጸንሐ መርድእ፣ ኣብ ከተማ መቐለን ካልኦት ዝተፈላለዩ ከባቢታት ትግራይን ስነ ስርዓት ካልኣይ ቀብርን ፍትሓትን ብብዝሒ ክካየድ እዩ ጸኒሑ። በቲ ኣብ ትግራይ ተወሊዑ ናብ ክልላት ዓፋርን ኣምሓራን ተጋፊሑ ዝነበረ ደማዊ ኲናት ካብ ክልቲኡ ወገን ብዙሓት ከም ዝሃለቑ ጸብጻባት ይሕብሩ። እንተኾነ፣ ክንደይ ዝኣኽሉ ተዋጋእቲ ከም ዝሞቱ ግና ዛጊት ዝገልጽ ንጹር ሓበሬታ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።